እግዚአብሔር ይመስገን ለማዓልቱን حدش معالتي እዩ እግዚአብሔር ይመስገን ለማዓልቱን ኣብ ህይወትና ዝገብሮ እግዚአብሔር አሎ አሜን ሃሌሉያ ለሙን ከነመስግኖ መጽና አለና አሜን እግዚአብሔር ኣብ ጸጽባህ حدش ይልወል እግዚአብሔር ይባረክ ሃሌሉያ حدشና እና ደለኹም ሰጸባባኹም ለማዓልቲ ሒስኩም ክትወጽኹም አሜን ከም ዝኣመንኩም ወይ ዝኾነልኩም አሜን حيزخ خيدة لما عالت حدا نجار حيزخ خيدة نحريلكم كوينكم كم دما حيزكم تخدون بيتكم زي عبير مسكن هاليلويا نمن تايق زي عبير سلا زي لمد أمين تمالي حيز كاي زخد كا لما عالت عيدك ملكانك زي عبير مسكن كلا حدش نجار أبهيوتك حدش معرف أبهيوتك حيزو حيز كاختم اللسيز جبرك زي عبير مسكن أمين هاليلويا هاليلويا أما زمر داويد كان ببيك على أملاخ زيابيري مسكن أمين أم مزمور داويد معرف 88 كقطر حدا أتحيز خن ببي أو زيابير أملاخ مدحاني أبقدمي خان ليتن معلتن قوي اللهو صلاتي أبقدمي خا يبصح أذان كان بأوياتي يدنن نفسي مكرات أجيب أيامه هوتي نفسي القريب الله مستمنا بقدقاد زوردو تقصيره حيل كم زي باللي سب إيه كم تم ندحريت زي تذكرهم كم إيدك التقصرو أبقدقاد ونزدقصو قطلات أما كلموت تدربه أب عميق قدقاد أبتلمات مع عمق أن بيركاني قطعها يخدني الله بخلو معبلات سعيد كاني نمحازتي كاباي أرحك كايو بعتاتهم فنفان جبر كاني تعات نوصع سيني الله أنتي بالسقاي يتلمتها الله إجزابير كل جزء معلتنا بخا قوي أداوينا بخا أزرقح الله هاليلويا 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 تأمرات كأب تلمات صادقان أمدر رستي يفلتا ويتاي أنا كنا نبخا أقول له صلتي عنجيو يكابلك الله يلو زيابيري مسكن هاليلويا يسوع ويتاي أمين لما عالتي نفسنا هاليلويا بالعدن تحت نزوردت هاليلويا أملاخنا جن أوياتنا سمع صلاتنا زمنلس هاليلويا قربا أملاخنا زخني لما عالتي مسانا الله هاليلويا لما عالتي مسانا الله هاليلويا صلاتين صلاتكم من كملس هاليلويا لما ناخو من كملس هاليلويا لما عالتي جزي أبهر قربانا إيو أمين هاليلويا يسوع كويت أمين أبز بحتوي هاليلويا أبز تصموا زمسل جزي أبيري مسكن أبو جن يسوع أمون عركي أبو جن يسوع أمون عركي هاليلويا أبو جن يسوع أمون واسع هاليلويا بنحلفه كل ودناتات هاليلويا نفسنا أبتناوت أطلو أبتجنق أطلو هاليلويا من كون رد أني هاليلويا من كون زبل الله هاليلويا እግዚአብሔር ግን በመሕረቱ እናሐለወ እናሳለ ሃሌሉያ አብደረቅ ምድረበዳ ማያትና ሰ ሃሌሉያ ሃሌሉያ ጸገወና አምላክ ስሙ ይባረክ አሜን ነፍሴን እግዚአብሔር ባርክዮ በልዋ ሃሌሉያ ነፍሴን እግዚአብሔር ባርክዮ ሃሌሉያ ለእግዚአብሔር ቃል እንታይብል አበረኻ ወሲደ ንልባ ከዛረባይ አቤን ሕቡኡን ሱር እንደማከሪ አይሉ እግዚአብሔር ይመስገን አሜን أبتبرخ هذا مسل نجر هاللويا أو نلبخ يزاروي إخواني نلبخ يزاروي هاللويا أو بيو وشاتوز نجرك هاللويا أو بيو ناتو نجر زفلتك هاللويا أو بيو أبون ناتو زقلتك هاللويا أو بيو أملاخ ناتو زقلتك زيابير مسكن هاللويا هاللويا بليتن ده حلو خافنو بلينا بقتر دمان ده مرحكا أجارك يندلهت هاللويا تخناخين كياني آمين نفس وكفنا رديت እግዚአብሔር ዝበዝሐልና آمين هاللويا كنودق زي حدا قلنا أملاخ هاللويا كنحلل زي حدا قلنا أملاخ هاللويا يسوع قويتا آمين كنا مسكونا إن እግዚአብሔር ይመስገን نفسين እግዚአብሔር ባርክዩ እግዚአብሔር ባርክዩ ሰገበረልክ ሰናይ አይትረስዩ هاللويا
ዝሓዝኩም ሃሌሉያ ኣምላኽ ሕጂ ኣብ ማእከልኩም እንደሎ ንነገራትኩም ይሪኦኹም ዘሎ ሃሌሉያ እስኪ በቃ ምስ እግዚኣብሔር ዝኾነ ኮኔክሽን ዋላት መዝሙር ኣይትፍለጥዎ በቲ ቃል ግና ተተሓሓዙ እግዚኣብሔር ይመስገን ሃሌሉያ ሓሊፉ ክሰርሕ እግዚኣብሔር ሃሌሉያ ሓሊፉ ክረድኣኩም ሃሌሉያ ከምዚ ንዓይ ዝረድኣኒ ሃሌሉያ ንዓኹም እውን ክረድኣኩም ሃሌሉያ ስለ ዝረድኣኒ ኩሉ ግዜ ንእግዚኣብሔር ይባርኮ ሃሌሉያ የመስግኖ ሃሌሉያ ንዓይ ናይ ልበይ ዓርከዮ ሃሌሉያ ናይ ውሻጠይ ዝነግረኒ ሃሌሉያ ዘማኽረኒ ኣቦ ሃሌሉያ እሙን ዓርኪ ሃሌሉያ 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 ኢየሱስ ጌታ ኣሜን ህይወተይ ሃሌሉያ ዝዝምሮ ዘለኹ ህይወተይ ንዓይ ኣሜን ሃሌሉያ ህይወተይ ሃሌሉያ ኢየሱስ ሓሊፉ ሃሌሉያ ክረድኣኒ ስለ ዝረኣኽዎ ክመርሓኒ ስለ ዝረኣኽዎ ከሳግረኒ ስለ ዝረኣኽዎ ሃሌሉያ እባርኸካ ክብለዮ ሃሌሉያ ብምሉእ ልበይ ኣመስግነካ ክብለዮ ሃሌሉያ ከመይ ዝተገበረሉ ሃሌሉያ በዚ መንፈስ እዚ እናሰማዕኹም ሃሌሉያ ንእግዚኣብሔር ባርኽዎ كل جزء سعباني نزل عالم بيتك كنبرك محرتك بزحمو أنا مسكنك عدوية العيلة
بإيدي انت حسكا
هاللويا نسوان تقانا يا هاللويا هاللويا زبحت وكاز صموك هاز مسن هاللويا نسكن هاللويا ابتقاخي هاللويا نسب تقاخي هاللويا نسب تقانا يا هاللويا كي تودق ان حلوه ان ردي هاللويا من قواسها هاللويا من عركي هاللويا كله قتلم هاللويا كله غرحق هاللويا يسوس كنا ابقربا مسخالو مسخالو هاللويا نسي ناي لبخاز زاربا هاللويا ناي وشت خاز سمعو هاللويا هاللويا وشتنا سمعو يسوس تراي هاللويا سباتا يسمعوا وريم هاللويا كذا ايريوني هاللويا እግዚአብሔር ግን ውሽጥና ይሪዮ ሃሌሉያ ንውሽጥና የማخራ ሃሌሉያ ንውሽጥና የጸናና ሃሌሉያ ንውሽጥና ይመርሐ ሃሌሉያ ረኺባላ ነፍሰይ ረኺባላ ነፍሰይ ረኺባላ ነፍሰይ هاللويا أبزخونات زلهم هاللويا زتصموكم زبحتوكم هاللويا زمزمور زيك زيادير نعخم هاللويا نعي حلفني هاللويا أبتزتصموني هاللويا نلبينا تزارب حجون كم زعين السبز اللخا زيابير يزاربك الله هاللويا نسوت رأيو مخاريخ نسيت صبغ زمعدك
ሃሌሉያ አሜን ሃሌሉያ እግዚአብሔር ምሳና አሜን ሃሌሉያ አነ እዚ ህይወት እዚ ጥዕመና አሜን ምስ ክርስቶስ ምንባር ጥዑም ይስከ ተባሃሉ ሃሌሉያ አሜን ሃሌሉያ ንሱ ናይ ውሽጢና ዝፈልጥ አምላኽ አሜን ኢየሱስ ጎይታ አሜን ማርያም ስንታይልዋ ትዝሕሻ ግዳይ ሓርያላ አሜን ለማዓልት እንታይ ሒዝካ ኣለኻ እንታይ ግዳይ ሕሸካ እግዚአብሔር ይመስገን ሃሌሉያ ብነገራት ኩሉ ዝርብሸካ ዘናውፀካ ከም ማርታ እዚ ዘይተገበረለ እዚ ዘይሓገዘኒ ዲኻ ትብል ደልኻስ ወይቲ ናይ እግዚአብሔር ነገር እናሰማዓኻ ብኡኡ ተዓግብ ኣለኻ አሜን ሃሌሉያ ማርታ ማርያም እቲ ካብ ኣዘይ ወሰድ ግዳይ ሓርያላይ አሜን ሎሚ ግዳይና ይኹን አሜን እቲ ዘይጠፍእ እቲ ዘይበርስ ሃሌሉያ ዘለዓለማዊ ሰላም ሃሌሉያ ዘለዓለማዊ ጉስነቱ ዘለዓለማዊ መሪሕነቱ ንስሕሸና አሜን ኢየሱስ ጎይታ አሜን እሱ ብለይቲ ደቂስካ ከለኻ እንታይ ገብረካ ይሕልወካ በቀትር ክትከይድ ከለኻ ይመርሐካ ንስኻ እኮ ኣይትርእኒ ካደለኻ ሃሌሉያ ክትወድቅ ክትብል ከለኻ የልዕለካ ኢየሱስ ጎይታ አሜን ነዚ አምላኽ እዚና ነምልኽ ዘለና አሜን ነዚ ልበይ ፍትው አቢሉ ሃሌሉያ ኢየሱስ ንዓይ ሰላመይ ሃሌሉያ ኢየሱስ ንዓይ መድሕነይ ሃሌሉያ ንዓኹም ኢንኩም እዩ ሃሌሉያ ሎሚ ንዓኹም ኢንኩም እዩ እግዚአብሔር ይመስገን አሜን ኢየሱስ ጎይታ ናብቲ ኻልኣይ መዝሙር ክንከይዲና እግዚአብሔር ይመስገን ሓደ ቃል ግን ክዛረብ ይደሊ ኢዮብ እግዚአብሔር ይመስገን ኣብቲ መጀመርታ ምዕራፍ እንታይ ኢሉ ሃሌሉያ ትኩሉ መከራ ምስ መጾ ትኩሉ ነገር ምስ ኮኖ ሓንቲ ነገር ገይሩ እግዚአብሔር ይመስገን እቲ እግዚአብሔር ዝተኣማመነሉ ኢዮብ ጻድቕ ኣብ ምድሪ ከምኡ ዝኣመሰለ ኣይተረኽበን ዝበሎ እግዚአብሔር ሓንቲ ቃል ተዛሪቡ እግዚአብሔር ይመስገን ሃሌሉያ ኩሉ ነገር ምስ ሰምዐ ይብለና ቃል ጥራይ ነው ዝኾነ ርእሱ ወንላጸይ ግና ኸይሉ እግዚአብሔር ይመስገን ሃሌሉያ እግዚአብሔር ይመስገን ይላሜ እግዚአብሔር ሃበ እግዚአብሔር ድማ ወሰደ ይሉ እግዚአብሔር ይመስገን አሜን ሃሌሉያ ኢየሱስ ጎይታ አሜን ተአማሚንዎ ሃሌሉያ በቃ ተረጋግጡ እግዚአብሔር ከም እግዚአብሔር ዝበለ የለን ይሉ እግዚአብሔር ይመስገን አሜን ለማዓልቲ እዚ ነገር እዚ እደልልኹ አሜን ዝኸበደኩም ዝጠፍአ ዝመስል ካባኹም ካብ ዙርያኹም ዝረሓቀይ ሃሌሉያ ንኣምላኽ ተኣማምንዎ ሽዑ ኣመወዳእታ ምዕራፍ እዩ ዝነግረና ኢዮብ እንታይ ይብል ቀደም ሰማዓይት እዝኒ ሰሚዐካ ነይረ ሕጂ ግን እንታይ ገይረካ ዓይነይ ሪኣትካ አሜን ሎሚ ክንሪአና አሜን ሃሌሉያ ሎሚ ክንሪአና አሜን ሎሚ ክንጭብጦ ኢና እግዚአብሔር ይመስገን ሃሌሉያ ሃሌሉያ በቃ ኣብቲ ምዕራፍ ሓደ ዝበሎ ኣብ መወዳእታ ድማ እንታይ ገይርዎ ርግጽ ኣምላኽ ኢኻ ሃሌሉያ ቀደም በቦታተይ ትኽእል ኢኻ ትገብር ኢኻ ተሳግር ኢኻ ሰሚዐ ነይረ ሕጂ ግን ሃሌሉያ ብዓይነይ ሪኣትካ አሜን ሎማዓልቲ ምርኣይ ክኾነልና አሜን ንዝኣምን ምርኣይ ክኾነሉ አሜን ሃሌሉያ ምርኣይ ክኾነሉ አሜን ኢዮብ ግን እንታይ ገይሩ ኩሉ ምስ ጠፊእዎ ከሎ ሃሌሉያ ንእግዚአብሔር እንታይ ይቡ ክብሪ ይቡ እግዚአብሔር ይመስገን ክብሪ ይቡ አሜን ሕጂ ሜቢ ዘይተለወጠ መስለካ ይኽእል ግን ኣብ ዝኾንካ ኣመስግን ሃሌሉያ ሽዑ እንታይ ክትብል ኢኻ ለካ ሃሌሉያ ቀደም ብሰማዓይት እዝኒ ሰሚዐካ ነይረ ሕጂ ግን ብዓይነይ ሪኣትካ ኣላ ክትብል ኢኻ ሃሌሉያ ኢየሱስ ጎይታ አሜን ኩሉ ዝኽእል ኣምላኽ እዩ ቀሊል እዩ ክንብል ኢና አሜን ንሰብ ዝኸበዶ ንሰብ ዝጨነቆ ሃሌሉያ ዞሩባቤል ዝኾነ ሃሌሉያ ኢያሪኮ ዝኾነ ለማዓልቲ ኩሉ እንታይ ቀሊል እዩ እግዚአብሔር ቀሊል እግዚአብሔር ይመስገን ሃሌሉያ ቀሊል እንዳበልና ክነመስገን ኢና እግዚአብሔር ይባረክ ቀሊል ድማ ክኸውን እዩ ሃሌሉያ ነገራት ክቐሉ እዮም ሃሌሉያ ነገራት ክልወጡ እዮም ሃሌሉያ ከም ዘይነበሩ ክኾኑ እዮም ሃሌሉያ ካብ ናይ እግዚአብሔር ምህላው ካብ ናይ እግዚአብሔር ምሳኻ ምህላው ተልዓለ ሃሌሉያ ራዳባሃ ሰለለለ
ክብለካ ሎም መዓልቲ ሃሌሉያ እግዚአብሔር ዝበሉ ኣብ ህይወትካ ዝኸውን እግዚአብሔር ዝበሉ ኣብ ህይወትክ ዝኸውን ሃሌሉያ ብነገራት እግዚአብሔር ኣይንልክዖን ኢና አሜን ከምቲ ኢዮብ ዝበሉ ሃሌሉያ እግዚአብሔር ሃበ እግዚአብሔር ወሰደ ሃሌሉያ ስሙ ግና ንዘለዓለም ይኽበር ዝበሉ ሃሌሉያ ንዘለዓለም እግዚአብሔር እናኽበርና ክንነብር ኢና አሜን ሃሌሉያ እግዚአብሔር እቲ ዘይውሰድ ግደዩ ሃሌሉያ ማንም ክወስዶ ዘይክእል ግደዩ ሃሌሉያ ስሕሸና እግዚአብሔር ይመስገን ስሕሸና እግዚአብሔር ይመስገን ሲበልጸና እግዚአብሔር ይመስገን ሃሌሉያ ስሙ ይባረኽ ስሙ ይባረኽ አምላኽ ይዝበሉ ይዝኸውን አሜን ሃሌሉያ አምላካ ዝበሉ ይዝኸውን በሉ ተባሃሉ ኢየሱስ ወይ አሜን ስጋኻ ዝበሉ ኣይኮነን ዝኸውን ሃሌሉያ ኩነታት ዝበለካ ይኮንካ እንትኸውን ከባቢኻ ዝበለካ ይኮንካ እንትኸውን አምላኽ ዝበለካ ግን ትኸውን ሃሌሉያ አምላኽ ዝበለለየ ዝኸውን አሜን ኢየሱስ ጎይታ አሜን ዝተፈጠርካሉ ዕላማ ንኽብሪ ውዳሴ እዩ ንእግዚአብሔር እንዳመስገንካ ንእግዚአብሔር እናወሰድካ እንዳመጓጎስካ ንበር አሜን እንዳመጓጎስካ ንበር አሜን ክብሪ ሃብወስካ ሃሌሉያ ሃሌሉያ ዝተፈጠርካሉ ዕላማ ንኽተመስግኖ እዩ አሜን ንኽትውድሶ እዩ ሃሌሉያ ንተኽብሮ ኢኻ ሃሌሉያ ኢየሱስ ጎይታይ ሃሌሉያ ጉሩምን መስደንቕን ገይረካ እሞ እግዚአብሔር እባርኸለኹ አሜን ሃሌሉያ ሎም መዓልቲ ዝቃል ዝሓድገልኩም ብዝተፈላለየ ነገር እትሓልፉ ብዝተፈላለየ ጉዳይ እትኸዱ ዘለኹም እግዚአብሔር መስገን እግዚአብሔር ግን ነገራትኩም ቀሊል ነገራት ቀሊል ክገብሩ ነገራት ቀሊል ክገብሩ አሜን ሃሌሉያ ንዑ ዘይከኣል ነገር የለን ንዑ ቋሕሰም እግዚአብሔር ይመስገን ሕጂ ኣብ ከባቢኩም ዘሎ ጎበዝ ዝመስል ዘይእለ ዝመስል ተጸልዩ ዘይከይድ ዝመስል ሃሌሉያ ሓንቲ ቃል ምስ ወጻት ግና ሃሌሉያ ከም ዘይነበረ ክኸውን እግዚአብሔር ይመስገን ከም ዘይነበረ ክኸውን ሃሌሉያ ከም ዘይነበረ ክኸውን እግዚአብሔር ህድእ በልሞ ኣነ ኣምላኽ ምዃነ ኣስተብህል ሃሌሉያ ና ኣምላካ ሃዲእካ ተጸበዩ ኢየሱስ ጎይታ አሜን ሎም ምሸት ክጽልይ ከለኹ ነዚ ጉባኤ እንታይ ትህበኒ ምስ በልኩ ካሃትክ ክንሓድቕ ከም ደለና እግዚአብሔር ተዛሪቡ ሃሌሉያ ልብና ኣይሸበር ልብና ኣይሸበር ብዝተፈላለየ ነገር ልብና ኣይሸበር ኣብ ትሕቲ እግሪ ኢየሱስ ነውድቁ ሃሌሉያ ልብና ኣይሸበር ዝህወኽ ልቢ የርአኒ ነይሩ ፍትለይቲ ሃሌሉያ እንታይ እግዚአብሔር ምስ በልኩ ልብኹም ኣይሸበር ህድእ በሉ ሃሌሉያ ኣነ ኣምላኽ ምዃነይ ድማ ኣስተምሩ ክተሰብህሉ ኢኹም ኢልን እግዚአብሔር ይመስገን ሃሌሉያ እግዚአብሔር ስሙ ይባረኽ ድምፁ ዘይከልዓና ስሙ ይባረኽ ድምፁ ዘይከልዓና ስሙ ይባረኽ ሃሌሉያ ሎም መዓልቲ ሃሌሉያ بخمس نجار تناوز دل نفسي أي تهوخني هدي بلوا እግዚአብሔር ይመስገን ሃሌሉያ هدي بلوا እግዚአብሔር ይመስገን جبريل داونا እግዚአብሔር كتري يخلون معك بلوا ሃሌሉያ እግዚአብሔር ይባርክ ወይታ ይባርኩም كما يحديركم قدسان نتينا بحبرة ودت صواعنا بقيتنا يسوع كريستوس أموني أبي يوحنس معرف 14 قال أملاك نقرأنا خلوا بأملاك أمنو باي لبهم انتهى يكبر